ኣሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና፣ ናብዚ ናይ ሰሙናዊ መደብና ሩቅያ ሸርዕያ ሎሚ እውን ከምኡ ሒዝናልኩም ቀሪብና ኣለና። ምሳይ እውን ሸኽ ኣቡ ሓኒፋ ኣሎ። ኣሰላሙ ዓለይኩም ወረሕመቱላሂ ወበረካቱ። ሸኽ ኣቡ ሓኒፋ፣ እንሻኣላህ ስማዕ ክህሉ። ወዓለይኩም ሰላም ወረሕመቱላሂ ተዓላ ወበረካቱ። ኣደምሶን፣ ከምኡ ድማ እቶም ክቡራት ተኸታተልትና፣ ልባዊ ሰላምታይ ክቐርበሎም ፈቱ። ባረከላሁ ፊክ ሸኽ ኣቡ ሓኒፋ፣ እንኳዕ ደሓን መጻኻ እንዳበልኩ ብሽመይን ብሽም ሰማዕትናን፣ ዝሓለፈ ግዜ፣ ማለት ክሳብ ሕጂ ንኸዶ ዘለና ጉዳይ ፍልስጤንን መወዳእታ ዓለምን ዝብል ሻውዓይ ክፋል ሎሚ ሒዝና ኣለና ማለት እዩ። ዝሓለፈ ግዜ ኣብዚ ናይ መስቀላዊ ኩናት ከመይ ከም ዝነበረ፣ ብመጠኑ ዝኾነ ርኢናዮ ነይርና። ሸኽ ኣቡ ሓኒፋ፣ ኣብዚ ምናልባት ከም ሕቶ ልዒልና እቲ ሰማዕትና እውን ንኽፈልጥ ምእንታን፣ እቲ ናይ ሙስሊም ሓይሊ ዝነበረ፣ ቅድሚ እቲ ኺላፋታት ናይ ኡመዊን ዓባሲን እናበለ ዝኸይድ ነበረ፣ ክሳብ እዚ ናይ መጨረሻ፣ ኣብ ዑስማኒን ዝበጽሓሉ ግዜ፣ ክሳብ ሽዑ ስኒ ዳርጋ እቲ ናይ እስላማይ ሓይሊ ነይሩ ክንብል ንኽእል ማለት እዩ። ብኸመይ እዩ እዚ ሓይሊ እዚ፣ ቅድሚ ሚእትን ገለን ዓመት ኣከባቢ ኸውን ሎሚ፣ ከመይ ገይሩ እዚ ሓይሊ እዚ ጠፊኡ? ኣልሓምዱሊላህ ወሰላቱ ወሰላሙ ዓላ ረሱሊላህ ወዓላ ኣሊሂ ወሳሕቢሂ ወመን ዋላ። ጠብዓን፣ እቲ እስልምና፣ ረብል ዓለሚን ስብሓነ ወተዓላ ዘውረዶ እውን ኣብ ሰይድና ሙሓመድ ሰለላሁ ዓለይሂ ወሰለም፣ ረብል ዓለሚን ስብሓነ ወተዓላ ንምሉእ ዓለም፣ ዘመልክት ገይርዎ ረብል ዓለሚን ስብሓነ ወተዓላ። ከምቲ ዝበሎ፣ ረብል ዓለሚን፣ ወማ ኣርሰልናከ ኢላ ረሕመተን ሊልዓለሚን። ያኒ ከምኡ ድማ ሊናሲ ካፋ። ረብል ዓለሚን ስብሓነ ወተዓላ ኢሉ ንኩሉ፣ ያኒ ህዝቢ ዓለም፣ ዝኸውን እዩ፣ እዚ ሃይማኖት እዚ፣ እዚ ዲን እዚ ኢልና ረብል ዓለሚን ስብሓነ ወተዓላ ማለት እዩ። ከምቲ ንሕና ንፈልጦ፣ ቅድሚ ሰይድና ሙሓመድ ሰለላሁ ዓለይሂ ወሰለም ዝነበሩ እቶም ነብያት፣ ከምቲ ዝበለና ሰይድና ሙሓመድ ሰለላሁ ዓለይሂ ወሰለም፣ እቶም ቅድሚኡ ተሰደዱ ወይ ድማ እቶም ቅድሚኡ ናብዚ ዓለም እዚ ዝመጹ እቶም ነብያት 124,000። እዚኣቶም ኩላቶም፣ ኣደምሶን ነንህዝቦም እዮም፣ ስደዱ ነይሮም ማለት እዩ። ኢልና ረብል ዓለሚን ስብሓነ ወተዓላ፣ ወማ ኣርሰልና ምን ረሱልን ኢላ ብሊሳኒ ቀውሚሂ። ያኒ ኩላቶም እቶም ልኡኻት ቅድሚ ሕጂ፣ ቅድሚ ሰይድና ሙሓመድ ሰለላሁ ዓለይሂ ወሰለም ሰዶም ዝነበረ ረብል ዓለሚን ስብሓነ ወተዓላ፣ እቶም ነብያት ዘተስኦም ዝነበረ ረብል ዓለሚን ስብሓነ ወተዓላ መንጎ ህዝቦም ነንህዝቦም ማዕረ ኣብ ሓደ እዋንሲ፣ ብዙሓት ነብያት ነንህዝቦም ያኒ ተሰደዱ ነይሮም ማለት እዩ። ሰይድና ሙሳ ዓለይሂ ሰላም፣ ጠይብ፣ ያኒ፣ ኣብ መስር፣ ዝነበረሉ እዋን፣ ሰይድና ሹዓይብ ዓለይሂ ሰላም ኣብቲ ከባቢ ያኒ ናይ ኦርደን ወይ ድማ ጆርዳን ነይሩ። ኣብ ግዜ ሰይድና እብራሂም ዓለይሂ ሰላም፣ ጠይብ፣ ሰይድና ሉጥ ዓለይሂ ሰላም ናብ ህዝቡ ተሰዲዱ። ጠይብ፣ ከምኡ እንዳበለ ኩላቶም እቶም ነቢያት ቅድሚ ሰይድና ሙሓመድ ሰለላሁ ዓለይሂ ወሰለም ዝመፁ፣ እዚኣቶም ንህዝቦምን፣ ጠይብ፣ ንሰቦምን በቲ ቋንቋ ናይቲ ህዝቦም፣ ያኒ እንዳተዛረቡ እቲ መልእኽቲ ረብል ዓለሚን ስብሓነ ወተዓላ ድልይዎ ዘሎ ወይ ድማ እቲ ቁሩብ ትለይ ሃሲሱ ወይ ያኒ ዳርጋ ጠፊኡ ዝነበረ ካብቲ ናይቲ ቅድሚኦም ዝነበረ ያኒ ነቢያት፣ ረብል ዓለሚን ስብሓነ ወተዓላ ዝሃቦ ሕግታት ገለስ ንዕኡ ከም ብሓድሽ እምበኣርከስ ያኒ፣ ነጊፎም ኣጻርዮም ነቲ ህዝቢ ኣብቲ ትኽክል ዝኾነ መንገዲ ክመልስዎ ረብል ዓለሚን ስብሓነ ወተዓላ ሰዶም ነይሩ ማለት እዮም እዞም ነቢያት እዚኣቶም። እቲ ሓደ ልኡኽ ረብል ዓለሚን ስብሓን ወተዓላ ንዓለም ብምሉኡ ዝሰደዶ ሰይድና ሙሓመድ ሰለላሁ ዐለይሂ ወሰለም። ከምኡ ድማ እቲ መልእኽቲ ረብል ዓለሚን ስብሓን ወተዓላ ዝሃቦ ንሰይድና ሙሓመድ ሰለላሁ ዐለይሂ ወሰለም ድማ ንኩሉ ወዲ ሰብ ኣብዚ ዓለም ዝሰፍር፣ ኣብዚ ዓለም እዚኣ ዝነብር፣ ጠይብ፣ ዘመልክት ሕግታትን ዘመልክት፣ ያኒ፣ ኣስተምህሮ ረብል ዓለሚን ስብሓን ወተዓላ ሂብዎ ማለት እዩ ንሰይድና ሙሓመድ ሰለላሁ ዐለይሂ ወሰለም። ፈእታ መጨረስታ መልእኽቲ ረብል ዓለሚን ስብሓን ወተዓላ ዝሰደዳ ንደቂ ዓለም ብምልኦም። እሞ ከመይ ገይሩ ደኣ ዝኸውን እንድሕር ደኣ ሰይድና ሙሓመድ ሰለላሁ ዐለይሂ ወሰለም ኣብ ሓደ ከባቢ እንድሕር ደኣ ዝሰፍር እንድሕር ኮይኑ? እንታይ ተዘክረካ እዚኣ ምሽ ሰይድና እብራሂም ዐለይሂ ሰላም ረብል ዓለሚን ስብሓን ወተዓላ ምስ በሎ እታ ገዛ ንደቃ። ጠይብ፣ ወኢብራሂም ኢዝ፣ ያኒ እብራሂም ዐለይሂ ሰላም ነቲ መሰረት ናይታ ገዛ ቅድሚ ሕጂ ኣቢሉ ፈሪሱ ዝነበረ የብሎ የቆሞ። ፈፍቲ ናይ መጨረስታ ረብል ዓለሚን ስብሓን ወተዓላ ብሎ፣ ወአዝን ፊ ናሲ ብልሐጅ የእቱከ ሪጃለን ወዓላ ኩሊ ዳሚሪን የእቱነ ምን ኩሊ ፈጅን ዓሚቅ። ረብል ዓለሚን ስብሓን ወተዓላ ኢልዎ ኣዝን፣ ያኒ ኣውጅ ብሓጅ። ፈሰይድና እብራሂም ዐለይሂ ሰላም ረብል ዓለሚን ስብሓን ወተዓላ ብሎ፣ ኣንታ ረብል ዓለሚን ኣነስ ዓው ኢለ ወላ እንድሕር ደኣ ኣቢለ፣ ያኒ ኣዚነ ወይ ድማ እንድሕር ደኣ ኣዊጀሲ፣ በጀካ እዞም ኣብዛ ከባቢ እዚኣ ዘለዉ ተዘይኮኖም ዝሰምዑኒ እምበሪ፣ መን ክሰምዓኒ እዩ ኣነ ወፃኢ ካብዚ ከባቢ እዚ? ጠይብ፣ ፈረብል ዓለሚን ስብሓን ወተዓላ ይብሎ ንሰይድና እብራሂም ዐለይሂ ሰላም፣ ያኒ፣ ኣንተ ዐለይከ ልኣዛን፣ ጠይብ፣ ወናሕኑ ዐለይና ልበላግ። እስኻ ኣዝን ጥራይ እምበረይ፣ እስኻ ኣውጅ ጥራይ እምበረይ፣ ጠይብ፣ እቲ ኣዋጅ ናትካ ኣብ ኩሉ ዘብፅሖ እዚ ናተይ ጉዳይን ናተይ ሓላፍነት እዩ። ፈሰይድና ሙሓመድ ሰለላሁ ዐለይሂ ወሰለም ኣብታ ንእሽተይ፣ ያኒ ከተማ ወይ ኣብ መንጎ እቲ ንእሽተይ ሕብረተሰብ መካ ዝበሃል ተሲኡ። ጠይብ፣ ግን እዚ ሓላፍነት እዚ ተዋሂብዎ ዘሎ ወፃኢ፣ ያኒ ነዚ ጠቕሊሉሲ ንዓለም ብምሉኡ ዘመልክት ሓላፍነት ክቦ እንከሎ ረብል ዓለሚን ስብሓን ወተዓላ፣ ያኒ እዚ፣ ያኒ ዓብይ ጉዳይን ዓብይ ውራይን። ፈሰይድና ሙሓመድ ሰለላሁ ዐለይሂ ወሰለም ተቓሊሶም ኣብተን 23 ዓመት፣ ጠይብ፣ ነቲ እስልምና ኣብዛ፣ ያኒ፣ ፔኒንሱላ ወይ ድማ ጀዚራ ዓረብያ ትበሃል፣ ጠይብ፣ ከም ዝበፅሕ ሰይድና ሙሓመድ ሰለላሁ ዐለይሂ ወሰለም፣ ጠይብ፣ ደገፍትን ሓገዝትን ብፆታት ንዕኡ ዝኾኑ ረብል ዓለሚን ስብሓን ወተዓላ ሂብዎ ማለት እዩ። እዞም ሰባት እዚኣቶም ድሕሪ ሞት ናይ ሰይድና ሙሓመድ ሰለላሁ ዐለይሂ ወሰለም እቲ ሓላፍነት እቲ ሰይድና ሙሓመድ ሰለላሁ ዐለይሂ ወሰለም ብህይወቱ እንከሎሲ፣ ያኒ፣ ክገብሮ እዩ ዝበሃል ዝነበረ፣ እቲ ሓላፍነት ሰይድና ሙሓመድ ሰለላሁ ዐለይሂ ወሰለም ዘመልክት ዝነበረ፣ እዚኣቶም ተሰኪሞሞ ማለት እዩ። እንተ ደኣ ሰይድና ሙሓመድ ሰለላሁ ዐለይሂ ወሰለም ልኡኽ ናይ ረብል ዓለሚን ስብሓን ወተዓላ እንተ ደኣ ኮይኑ ናብ ዓለም ብምሉኡ፣ ድሕሪ ሞቶም ዐለይሂም ሰላቱ ወሰላም ድማ እቶም ብፆታቶም፣ እቶም ሰሓባ ርድዋኑላሂ ተዓላ ዐለይሂም ድማ ልኡኻት ናይቲ ልኡኽ ናይ ረብል ዓለሚን ስብሓን ወተዓላ ከም ምዃኑ እዚ ነገር እዚ ዝስምዖም ነይሩ ማለት እዩ። ብኸምኡ እዮም መብዛሕቶም ድሕሪ ሞት ናይ ሰይድና ሙሓመድ ሰለላሁ ዐለይሂ ወሰለም፣ ብዝያዳ ድማ ኣብ ግዜ ናይ ሰይድና ዑመር ብን ኸጣብ ረዲየላሁ ተዓላ ዐንሁ፣ ኣነፊር ኣልዓም፣ እቲ በቃ እቲ ናይ ውሽጣዊ ዘሎ ኩነታት፣ ኣልሓምዱሊላህ፣ ኣቡበክር ረዲየላሁ ተዓላ ዐንሁ ኩሉ ወጊንዎ፣ ኩሉ ኣመዓራርይዎ። እተን 2 ዓመት ዝነበረለን ሰይድና ኣቡበክር ረዲየላሁ ተዓላ ዐንሁ፣ እቲ ህውከት ኣብ ውሽጢ ተፈጠረ ድሕሪ ሞት ናይ ሰይድና ሙሓመድ ሰለላሁ ዐለይሂ ወሰለም፣ ሰይድና ኣቡበክር ረዲየላሁ ተዓላ ዐንሁ ነዚ ኩሉ ዓጻጽዮሞ። ኣብ ግዜ ናይ ሰይድና ዑመር ብን ኸጣብ ረዲየላሁ ተዓላ ዐንሁ ምስ መጸአ፣ በቃ እንታይ ኮይኑ ማለት እዩ ሕጂ? እዚ ዘመን ልፍቱሓት፣ እቲ እስልምና ናብ ኩሉ ክኸይድ ኣለዎ፣ ናብ ኩሉ ክበጽሕ ኣለዎ። ወከምቲ ትፈልጦ፣ ያኒ፣ እስልምና ሲ፣ ስብሓንላህ፣ ካብ፣ ያኒ፣ ጫፍ ናይ ቻይና፣ ጠይብ፣ ኣትሒዝካ ብምስራቅ፣ ጠይብ፣ ሸርቅን፣ ክሳብ፣ ያኒ፣ ስፔን፣ እስፓንያ፣ غربا፣ ክሳብ ኣብዚ በጺሑ ነይሩ። ማለት ሲ፣ ዳርጋ ክልተ ሶስ፣ ጠይብ፣ ክልተ ሶስ ናይ፣ እንታይ ዝበሃል፣ ናይ ዓለም ብምሉኡ ሲ እስላም የብልዎ ነይሮም፣ መልክዎ ነይሮም፣ እስላም የመሓዳድርዎ ነይሮም። እቶም ሰሓባ ርድዋኑላሂ ተዓላ ዐለይሂም በዓል እንታይ ዝበሃል በጺሖም፣ ራሻ በጺሖም። ነዚ እንታይ ዝበሃል እዚ ሒዞሞ፣ ነዚ ዲን እዚ ሒዞሞ። ጠይብ፣ ንላዕሊ ከምኡ እንዳበልካ እዚ ጠጠው ኣይበለን። እዚ ፍቱሓት ንብሎ እዚ ምግፋሕ ናይ ዓዲ እስላም እዚ ንዕኡ ይኮነን ዝድለ ነይሩ ንባዕሉ ማለት ሲ ንሕናስ ከም እስላም መጠን ሓዳሽ እምብራጦር፣ ሓዳሽ ሃገር በቃ ከምቲ እዚ ልሙድ እዩ። ኩለንተን ሃገራት ሮማን ኢልካ፣ እቶም ፐርዥያን ኢልካ፣ እዞም ፉርስ ንብሎም ወይ ፍረሳውያን እዚኣቶም ከምኡ እዩ ነይሩ እቲ እንታይ ዝበሃል ናቶም፣ እቲ ጠባያት ናቶም። ከምኡ እዩ እቲ ጠባይ ናይ እንታይ ዝበሃል፣ እቲ ናይ ጠባይ ናይ ዓበይቲ ሃገራት፣ እንተ ደኣ ንሳተን ዘይስፋሕፍሓ ዘይገፍሓ ኣለዋ እንድሕር ኮይነን እቲ ጫፍ ጫፍ ናታተን ዘሎ መሬት እንዳተወሰደ እንዳወሰደ እንዳተወሰደ ክኸይድ እዩ። ሸብሮ ዝገብሩ ኣለዉ። ጠይብ፣ ዝፃረርዎ ነቲ እንታይ ዝበሃል እቲ ኣለዉ። ኣንፃሩ ኩሉ ግዜ ኣለዉ። ዝኾነ ተበግሶ ኣደምሶን ናይ ዝኾነ እንቅስቅስና ናይ ወዲ ሰብ ኩሉ ግዜ ፀላእቲ ክህልውዎ እዮም። እዞም ፀላእቲ እዚኣቶም በቃ ንዑ ኣብቲ ንሳቶም ድኽም ዝብልሉ ትም እብሉ ማለት እዮም። ኣብቲ ንሱ ድኽም ዝብለሉ ብሓደ ሓደ ጫፍ። ጠይብ፣ ኣብ ኩሉ እዚ መሬት እዚ ሲ ሓደ ክኾን ኣይክእልን እቲ ሓይሉ። ጠይብ፣ እንተ ደኣ ኣብቲ ማእከል ሓያል ኣሎ እንድሕር ኮይኑ እቲ መንግስቲ ኣብቲ ጫፋት ናቱ ኣብቲ ወሰን ናይ እንታይ ዝበሃል ናይቲ ናቱ ዘሎ ዘመሓዳድሮ መሬት እንዳደኸመ እንዳደኸመ ይኸይድ እዩ። ብኡ እዩ ድማ ዝእተው። ጠይብ፣ ካብዚኣ ቁርፅ ኣቢሎም ወስዱ፣ ካብዚኣ እንዳበሉ እቶም ፀላእቲ ናቱ እንታይ ክኾን ኣለዎ እዚ ማለት እዩ። እቲ ክርክር ገለመታት ኣብዚ የድክሞ ነቲ ሓይሊ ናይቲ ሃገር እቲ ማለት እዩ። ፈብኸምኡ ንስኻ እንታይ ክትገብር ኣለካ? ክትደፍእ ኣለካ። እዚ ኖርማል፣ እዚ ጠቢዓ ናይ እንታይ ዝበሃል እዩ። እዚ ተፈጥሮ ናይቲ እንታይ ዝበሃል ናይ እተን ዓበይቲ ሃገራት። ጠይብ፣ በቃ ምስፍሕፋሕ እንታይ ዝበሃል መፅእ ማለት እዩ። ብዝያዳ ድማኒ ቀደም ኣደምሶን ሕዱድ ዝበሃል ኣይነበረን። ጠይብ፣ እንታይ ዝበሃል ኣይነበረን። ከምዚ እንታይ ኢና ንብሎ እዚ ናይ ዶብ ኣይነበረን። ዶብ ዝበሃል ኣይነበረን። ናይዛ መንግስቲ እዚኣ እቲ ዶብ ኣብዚኣ ውዳእ፣ ናይታ ድሕሪኣ ዘላ ካብዚኣ ጀሚሩ ድማኒ እዚ በቃ ይብሉ ምሻለካ ከምዚ ይካበበሩ ከምኡ ዝበሃል የለን። እቲ ሓያል ነቲ ንእሽተይ እንዳጎበጠ፣ ጠይብ፣ እቲ ንእሽተይ ድማኒ በቃ ኣብዚኣ ሕጂ ተራ ናይቶም ካልኦት ስለ ዝኾኑ እሱ ደኺሙ ስለ ዘሎ በቃ ከመይ ገይሩ ከም ዝበርትዐን ከምዚ ገይሩ ከም ዝሕይለን፣ ጠይብ፣ ይብል ይፅዕር ማለት እዩ። ሓደ እዋን እንተ ደኣ ክፃረሮ ክኢሉ ነቲ በቃ መፂኡ ዋግኦ እተን ተወሲዳ ዘለዋ መሬት ክወስዶ ከምኡ እንዳበልካ እቲ ታሪክ ናይ ደቂ ሰብ ማለት እዩ። ክሳብ ቀረባ እዋን 1700 ዳርጋ 49 ንኸውን እዚ ናይቲ እተን ሓበረት ናይ እንታይ ዝበሃል እዘን ናይ ኤሮፕያን ዘለዋ ሃገራት ደኺመን በዚ ናይ ውግእ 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 በቃ እሳተን ተሰማሚዐን ሽዑ الدولة الحديثة፣ the modern, the new modern countries እንታይ ማለት እዩ? ጠይብ፣ ኣብዚኣ እሳተን ተቢለን ኮፍ ኢለን ተሰማሚዐን፣ ያ ጀማዓት ልኸይር፣ ጠይብ፣ ኩሉ ሃገር ነናታ እንታይ ዝበሃል ክህልዋ ኣሎ፣ ዶብ ክህልዋ ኣሎ። እቶም ካልኦት ድማኒ ከኽብርዎ ኣለዎ ነቲ እንታይ ዝበሃል ነዚ ዝኣመሰለ ንሕና፣ ጠይብ፣ ክነፅድቆ ኢልና ተቢልና ተኣኪብና ዘለና። ጠይብ፣ ሓንቲ ሃገር ሃገር ኢላ ክትፅዋዕ ምእንታን፣ ጠይብ፣ ናታ ዶብ ክህልዋ ኣለዎ፣ ናታ ቋንቋ ናሽናል ላንጉጅ ትማወተሉ፣ ጠይብ፣ ትቃተለሉ፣ ተብለሉ ክህልዋ ኣለዎ። ፈዝኾነ ሃገር ናቱ ቋንቋ ልዕሊ ካልእ ቋንቋታት ኣብቲ ሃገር ዘሎ ክኸውን ይኽእል እዩ። ሓንቲ ቋንቋ ናሽናል ላንጉጅ፣ ጠይብ፣ ናታ ፍላግ፣ ናታ ባንዴራ፣ ጠይብ፣ ናታ ዶብ፣ እዚ እንታይ ይገብር ኣሎ ማለት እዩ? በዚ ሃገር ኮይና ኣላ እዛ ሃገር እዚኣ። ኣለዋ ህዝቢ፣ ኣለዋ ወተሃደራት ወይ ድማ ሰራዊት ወይ ድማ ጄሽ ንብሎ። ጠይብ፣ ናይዚ ዓዲ እዚኣ ዘብለላ ዝዋግኣላ፣ ዝከላኸለላ ነቲ እንታይ ዝበሃል ነቲ ዶብ ናታ። ጠይብ፣ ቋንቋ ናታ ኣለዋ፣ ሃይማኖት ናታ ተፈልዮ፣ ሃይማኖት ሓደ ልዕሊ ኩሉ እቲ ካልእ ሃይማኖታት። ጠይብ፣ ዋላ እንድሕር ብዙሕ ሃይማኖት እንድሕር ኣሎ ኮይኑ ኣብዛ ሃገር እዚኣ ሓንቲ ኣላ፣ እታ ናሽናል። ጠይብ፣ ሓታ ኣብቲ ናይ ናሽናል እንታይ ዝበሃል ሃይማኖት ዘሎ ኣሎ እንድሕር ኮይኑ፣ ኣብዚ ሃይማኖት እዚ ዝተፈላለየ እንታይ ዝበሃል ኣሎ እንድሕር ኮይኑ፣ ጠዋእፍ ዲና ንብሎ ወይ ድማ ሴክትስ ገለ ኣሎ እንድሕር ኮይኑ፣ ሓንቲ ንበሎ ሕጂ ሓንቲ ሃገር ሙምኪን ካቶሊክ፣ እንታይ ዝበሃል ክህሉ፣ ኦርቶዶክስ፣ ፕሮቴስታንት ክህሉ ይኽእሉ እዩ። እታ ናይታ ሃገር ናይቲ መንግስቲ ዝመረፆ ፕሮቴስታንት እንድሕር ኮይኑ፣ እዛ ሃገር እዚኣ ፕሮቴስታንት ኢላ ትፅዋዕ። ኣለዋ ናታ ባንዴራ፣ ኣለዋ ናታ ዶብ፣ ኣለዋ ናታ ቋንቋ፣ ንዓ ዘመልክት ናይ መንግስቲ፣ እዚ እቲ ናይ ሕጋዊ ዝኣመሰለ ወይ ድማ ናይ ኦፊሻል እንታይ ዝበሃል ማለት እዩ። እዚ ክሳብ ኣብዚ 1749 ገለ ይኸውን፣ ክሳብ ኣብዚ እዋን እዚ ኦሮባ ንባዕሎም ኣብ እንታይ ዝበሃል እዮም ዝነብሩ ነይሮም፣ ኣብ ውግእን ኩነታትን ገለመታት እዮም ዝነብሩ ነይሮም። ሽዑ ኣብዚኣ ተሰማሚዖም እዘን ሃገር እዚኣተን ትሪአን ዘለኻ ንስኻ ኮይነን ማለት እዩ። ኣብዚ እቲ ቀንዲ ጸላኢኦም ዝነበረ ነዚኣቶም ኩላቶም መን እንድሕር ኢልካ ንስኻ፣ እቶም ኣስላም እዮም። ለኣነ እዞም ኣስላም እዚኣቶም፣ ጠይብ፣ ከምቲ ዝበልና ካብ ቻይና ክሳብ ስፔን፣ ጠይብ፣ ዝመለኹ እዞም ሰባት እዚኣቶም ሲ፣ ጠይብ፣ ዳሕራይ ድማ ኣብቲ ናይ ምዕራብ ናይ እንታይ ዝበሃል ናይ ኢታሊ ነይሮም። ኣብ ፈረንሳ ን200 ዓመት ዝኸውን እንታይ ዝበሃል ነይሮም ማለት እዩ፣ እዞም ኣስላም እዚኣቶም። ጠይብ፣ ፈኦሮባ እንታይ ዝበሃል ቀንዲ ቅድሚ ኩሉ ሲ እንታይ ነይርዎም ማለት እዩ? ፍርሓት ነይርዎም። እዞም ኣስላም እዚኣቶም ይደኽሙ። ታሪክ ናይ ሽሕን ገለን እንታይ ዝበሃል ዓመት እዞም ሰባት እዚኣቶም ዘበልዎም፣ ብለካሲ ተመክሮ ዘለዎም እዞም ኣስላም እዚኣቶም ይደኽሙ፣ ይደኽሙ፣ ይደኽሙ። ዳሕራይ ሓደ ነገር ክኸውን ይትስኡ፣ ይበራበሩ። እዞም ኣስላም እዚኣቶም ይደፍኡ። ብዙሕ መሬት ካብተን ናይተን እንታይ ዝበሃል ናይ ኤውሮፓ ገለመታት ዘለዋ ወስዱ ነይሮም። ጠይብ፣ ከምኡ ድማ እቲ መሳልሕ ናይ ጥቕምታት ናይዘን ሃገራት እዚኣተን፣ ሙምኪን ኣብ ወፃኢ ካብቲ ሃገረን ኣብ ወፃኢ፣ ሕጂ ንበሎ ሕጂ ፈረንሳ፣ ጠይብ፣ ኣብ መሬታ ቁሩብ ትፈርሖም ነቶም ኣስላም፣ ግን ደኣ ኸኒ ንሳ ንባዕላ እቲ ጥቕሚ ናታ ኣብ ካልእ ቦታታት ክህሉ ይኽእል እዩ። እቲ ቦታታት እቲ ሙምኪን እቶም ኣስላም ይቋፀፀሮ ወይ ድማ እቶም ኣስላም ይደልይዎ ኣለዉ ወይ ድማ እቶም ኣስላም ቀሪቦም ኣለዉ ናብኡ ወይ ገለ። ፈንሳ እቲ ናታ ዘሎ ጥቕሚ ኣብ ዓዳን ኣብ ሃገራን ጥራይ ካይኮነሲ ንሳ ፈሪሓ እዞም ኣስላም እዚኣቶም ካይብሉ ካይደፍኡ ብሙሉእ እንድሕር ደኣ ወሲዶማ ፈረንሳ፣ ጠይብ፣ ኦሮባ ብሙሉእ ከይዳ ማለት እያ። ንምንታይ ኢና ኣብ እንታይ ዝበሃል እንድሕር ርኢናዮ፣ ኣደምሶን፣ ብዙሕ ሕቶታት ምፅእ፣ ኣብ ንሕና ንሪኦ ዘለና ኣብዚ ንሕና ዘለናዮ እዋን እታ ዝያዳ ፅልኢ ዘለዋ ነስላም ፈረንሳ፣ ከም ፈረንሳ ዝኣመሰለ ነስላም ዝፀልእን ወይ ንምስልምና ዝፀልእን ኣይረኣናን። ኣብ ማሊ ዝገብርዎ ዘለዉ፣ ጠይብ፣ ኣብ መብዛሕትኡ እዚ ናይ ኖርት ኣፍሪካ ትፈልጦ ኢኻ ንስኻ፣ ንኣልጀርያ፣ ንጀዛኢር፣ ጠይብ፣ ሚእትን ገለን ዓመት ዝኸውን ኣቢሎማ፣ ስብሓን ገዚኦማ። ንሞሮኮ፣ ስፔን፣ እንታይ ዝበሃል ቱኒስ፣ መስር ኣትዮም ነይሮም፣ በዓል ናፖሊዮን። እዚ ኩሉ ልዕሊ ኩሉ እቲ ናይ ኦሮባ ዘለዎ ፅልኢ ከም ናይ እንታይ ዝበሃል ኣይከውንን፣ ከም ናይ ፈረንሳ ኣይከውንን። ጠይብ፣ ኩሉ ግዜ ፈረንሳ ድማ ቁሊሕ ኢሎም ናብ እንታይ ዝበሃል ናብዘን ኦሮባ ድማ እንታይ ይብልዎ ማለት እዩ? ንሕና ኣይነበርና ነርና ንኸውን ሲ፣ ጠይብ፣ ንስኻትኩም ኩልኻትኩም እኮ ምጠፋእኩም ነርኩም ኢኹም። ዝዓገቶም ነዞም ኣስላም እዚኣቶም ንሕና ከምዛ ዓባይ ከውሒ ክሳገርዋ ዘይክእሉ፣ ክኣልይዋ ዘይከኣሉ ኮይናሎም ዝነበርና ነዞም ኣስላም እዚኣቶም ዘድሓንኹም እኮ ንሕና ኢና። እቶም ፈረንሳውያን ኩሉ ግዜ እዚኣ የዘክርዎም። እዛ እንታይ ዝበሃል ንኦሮባ ብምልኦም ንሕና ነበርና ነርና ንኸውን ሲ ንሕና እኮ ኢና ዓጊትና ነዞም ኣስላም፣ ንሕና እኮ ኢና። ለኣኑ እሳ በዋባ፣ እሳ ከምዚ እንታይ ዝበሃል ነራ፣ ከምዚ ማዕፆ መእተዊ ናብ ኦሮፓ ዝነበረት፣ ጠይብ፣ ፈረንሳ እዚኣታ ዝቐረበት ናብ እንታይ ዝበሃል ፈረንሳ ወዲቖማ ነይሮም እንተኾኑ እስላም፣ እተን ካልኦት ኩላተን ቀለልቲ እየን ነይረን። እዚ ኩሉ ኦሮባ ሕጂ ዓዲ እስላም ምኾነ ወይ ድማ እስልምና ሲ ንሓደ ነዊሕ እዋን ምገዝኦ ነይሩ ማለት እዩ። ኣደምሶን፣ ጠጠው ዘበሎም ነቶም ኣስላም ዕግት ዘበሎም፣ ፍዕለን ተራር ዝኾነት ከውሒ ክብልዋ ዘይከኣሉ፣ ክሳገርዋ ዘይከኣሉ ዝነበረት፣ ጠይብ፣ ፈረንሳ። ብኸምኡ እያ ፈረንሳ ክሳብ ሎሚ ዝኾነ እንታይ ዝበሃል ኩነታት ገለ ትመፅእ ትብጥረነሎም። ንሕና ኣይነበርና ነርና እናኾን፣ ንሕና እኮ ኢና ንዓኹም ኣድሒናኩም፣ ንሕና እኮ ኢና ገለ። እዚ ዝኣመሰለ ፅልኢ ናይ ፈረንሳ ኣብ መንጎ ናይ ወይ ድማ ምስ እስላም ዘሎ ከምቲ ናይቶም ካልኦት ዘለዋ ኦሮፓውያን ኣይከውንን እዩ። ንምንታይ? እቶም ካልኦት በዓል ጀርመን ኢልካ በዓል እንታይ ዝበሃል ኣይፈተንዎምን ነቶም ኣስላም። እቶም ኣስላም ኣብ ኣፍ ደገ ማዕጾም ኣይበጽሖምን። እቶም ኣስላም ካብ እንታይ ዝበሃል ኣብ መሬቶም ኣይበሉን ኣይኣተውን። ብኸምኡ ፍዕለን እዚ ነገር እዚ ዘበሎ ዝረኣዮን ዘሕለፎን እቲ ግርጭት ምስቶም ኣስላም ፈረንሳ እያ ነይራ ማለት እዩ። ጠይብ፣ ብኸምኡ እዞም ሰባት እዚኣቶም ኩሉ ግዜ በቃ ድሕሪ ፈረንሳ እዮም። ንዓ በቃ ዘዝበለቶ ገለ ገለ እቲ ጽልኢ ናታ ዘሎ they sympathize። ያኒ እቶም ንሳቶም ሲ ምስኣቱ እንታይ ዝበሃል የብሉ ከምዚ እንታይ ኢና ንብሎ ገለ ያኒ ፈረንሳ ብላዕሊ ኮይና መሽቀጥቀጥ ገለበታት ክትብለሎም ከላ ገለ ጠይብ ቁሩብ ትለይ ንሳቶም የሰናበትዋ ንፈረንሳ። ላኒ ኣይጠዓሞን ኣየሕለፍዎን ንሳቶም እታ ፈረንሳ ዘሕለፈቶ ገለ ፈኻላስ ኦኬ ሓቅኹም ኢኹም ገለመታት እንዳበሉ እንታይ ዝበሃል የብልዎም ማለት እዩ። እቲ ጽልኢ ዝነበረ ካብ ቀደም ኣትሒዙ ተናኺፍና እኳ ነርና ኢና ኣብቲ ናይ ሕሩብ ሰሊብያ ዝበልናዮ ኣብዚ ናይ መስቀላዊ ጦረት ገለታት ዝበልናዮ ካብ ቀደም ኣትሒዙ ከምኡ ከምቲ ንስኻ ትፈልጦ እዚ ጽልኢ እዚ ካብ ምንታይ እዩ ዝብገስ ነይሩ ማለት እዩ? ካብ ቤተ ክርስቲያን። ጠይብ፣ እቶም ባባዋት ዝነበሩ ኣብቲ እዋን እቲ ጠይብ እሳቶም እዮም ነይሮም ንኦሮባ ብምሉኣ ዝቋጻጸርዋ ንሳቶም እዮም። ኣብ ሓደ እዋን ዝከርካ እንድሕር ኮይኑ ኣደምሶን ጠይብ ናይ ጀርመን ዝነበረ ጠይብ ነቲ ዝዓበየ ባባ ናይ እንታይ ዝበሃል ዝነበረ ናይ ካቶሊክ ዝነበረ ኣብቲ እዋን እቲ ጠይብ ኣብይዎ እንታይ ዝበሃል ቀረጽ ምኽፋል ናብ ሮማ ዝነበሩ እቶም እንታይ ዝበሃል ኣብይዎ ኢሉ ኣኺድ ድላይካ ግበር ገለመታት ኢሉ ኣነ ክረግመካ እየ ከውፀካ እየ ኣብ መንግስቲ ሰማይ ትረግፃኒ ኢኻ ገለመታት ኢሉ ኣኺድ ኪድ ኣኺ። ግን ንሳቶም ዝቋፀፅርዎ ስለ ዝነበሩ ነቲ ሰብ ጀና እትዎ ካብ ጀና ውፅኦም ጀሃነም እትዎ ገለመታት እቶም ባባት ከምዚ ዝኣመሰለ ያኒ ሓይሊ ያኒ ዘለዎም ኮይኖም ይረኣዩ ነይሮም ኣብ ኦሮባ ብምልኣ። መን ኣቢሎም ያኒ መን ፈሪሖም ኣብዚ እዋን እዚ? እቶም ኑበላእ ንብሎም እቶም ዓበይቲ ናይቲ ሃገር እቲ ዝነበሩ ናይ ጀርመን ዝነበሩ ኣብቲ እዋን እቲ እቶም ዓበይቲ ዘለዉ እቶም ሃፋትም እቶም እቕጣዕይን ንብሎም ንሕና እቶም መሬት እንታይ ዝበሃል ያኒ ዝመልኩ ሰባት መሬት ዝመልክ ጠይብ እቶም እቲ ኦሮባ ብምልኣ ድኻታት እዮም ነይሮም ኣብዚ እዋን። ንምንታይ ዶም ተጓዮም ኣብታ ቀዳመይቲ ውግእ ናይ እንታይ ዝበሃል ወይ ድማ እታ ቀዳመይቲ ኩናት ናይ እንታይ ዝበሃል ናይ ሓርብ ሰሊብየ ዝበልናያ ጠይብ ዳርጋ ሚልዮን ዝኾኑ ካብቶም ህዝቢ ተንቀሳቂሶም ጠይብ ለኣኖም እቶም እንታይ ዝበሃል እቶም ኣቕሽሽቲ ኣብቲ እዋን እቲ ኢሎሞም እዚኣ ሓርብ ሙቀደሳ እዚኣ ቅዱስ ዝኾነ ኩናት እዩ ወይ ውግእ እዩ። ስለዚ ኣብዚኣ ተኻፈለ ገነት ክኣቱ እዩ ቅድም ቀዳድም። ካልኣይ ድማ ክንስዕሮም ኢና ክንስዕሮም ኢና ለኣኑ ንሕና ብሽም መስቀል ኢና ተቢልና ተበጊስና ዘለና። ጠይብ በቃ ኢየሱስ ኣሎ ምሳና ዶ ገለመታት ኣሎ ገለመታት እዚ ገለ ጠይብ እዚ ድማ ይደልዮ እዩ ዘሎ እቲ ያኒ ኣምላኽ እዩ ንዓና እኮ በጊሱና ገለመታት ምስ በሉ እቲ ድኻ ዘሎ እቲ ስኡን በቃ እዚ መብዛሕትኡ ተበጊሱ ያኒ ኣደምሶን ማዕረ ብሉ ነይሮም እቶም ሙኣርኺን እቶም ኣብቲ ናይ እንታይ ዝበሃል ዝፀሓፉ ኣብቲ ናይ ታሪክ ገለ ዝፀሓፉ ኢሎም ኦሮባ ከምዛ ተቦንቂራ ብምልኣ ብምልኣ ተቦንቂራ እቲ ህዝቢ ሲ ስብሓንላህ ካብ መሰረቶም ተቦንቂሮ ከምዚ ኦም ገለ ንስኻ ካብ ሰራውሩ መንሽትካ ተውፅኦ ዲላ ከምኡ እቶም እቲ ህዝቢ ከምኡ ኣቆልዑ ኣንስቲ ዓበይቲ ኣረግቶት እዚኣቶም ብላህ ክዋግኡ ከዱ ኣለዎም። ክወጋእ ዝኸይድ ያኒ እቲ ሰራዊት ኣይኮነን ዝኾነ ሰራዊት ከማን ኣይኮነን ሓደ ፊት ዝኾነ ሓደ ፍዕለን ያኒ እንታይ ዝበሃል ዝኾነ ያኒ ምስ ጥዕንኡ ዘሎ ምስ ጎልበቱ ገለ ንእሽተይ ገለ ደኣሉ ክኸይድ ዝግብኦ እምበረ ስኻ ቆልዑትን ዓበይቲ ገለ እንታይ ናበይ ይኸዱ ነይሮም እዚኣቶም ጥሜት ቀቲልዎም ስለ ዝነበረ ኣብ ኦሮባ። ጠይብ እቶም ባባዋት እንታይ ኢሎሞ ማለት እዩ ገነት እንሀትልኩም ተኸፊታትልኩም ኣላ ኣብ መሬት ኦኬ እታ እንታይ ዝበሃል ሲ ጀሩሳሌም ቤት ልመቅድስ ሲ እዚኣ ኣብ መሬት ገነት ኣሎ እንድሕር ኮይና እዚኣ እንሀትልኩም በሉ ንዑ ተጓዩ ምስ በልዎም እዞም ሰባት እዚኣቶም ድኽነት ኣጥቂዖም ነይሩ ዝነበረ እዚኣቶም ናብኡ ብገሱ ማለት እዩ። ድኽነት ነይሩ ጠይብ ምስኡ ኣብ ልዕሊኡ ድማ እቶም እንታይ ዝበሃሉ ቋፅፀሩ ነይሮም ህዝቢ ማለት እዮም። እቶም ኑበላእ ዝብሎም ዘለና ሕጂ እቶም ያኒ እቶም ያኒ ዓበይቲ ናይቲ ሕብረተሰባት ገለመታት ዝነበሩ ብጀርመኒ ገዲፎሞ ነሰብ እዚ ከምኡ ድማ እቶም ሰራሕተኛታት እቶም ድኻታት ኣብ እንታይ ዝበሃል ዝቕመጡ ኣብቲ ግራታት ዝቕመጡ። ኣብኡ ሰርሕሉ ነቲ እንታይ ዝበሃል ነቲ ዋና ናይቲ መሬት እቲ ካብኡ በልዑ ኣብኡ ሰትዩ ደሞዝ ዝበሃል የብሎምን ኣብኡ እዮም በቃ ዝቕመጡ። እዚ ሰብ እዚ ይኣልዮም ኣለዉ ኣብኡ ሰርሑ ካብኡ በልዑ ካብኡ እንታይ ዝበሃል እዚኣ ጥራይ እያ ንዓኣቶም። ኩሉ ግራት ናታቱ ሰብ ኣለዎ። እዚ በዓል ግራት እዚ ነዛ ግራት እዚኣ ክሸጠ እንድሕር ኮይኑ ምስቲ ከብትን ኣብኣ ዘሎ ምስቲ መሳርያታት ኣብኡ ዘሎ መሳርሕቲ ኣብኡ ዘሎ ምስቲ ህዝቢ እዩ ዝሸጦ። እዚ ኩሉ ሲ ካብቲ እንታይ ዝበሃል ካብቲ ናይታ ግራት ዘሎ ሃፍቲ ማለት እዩ። ነታ ግራት ነቲ መሬት ኣይኮነን ጥራይ ዝሸይጥ ኩሉ ኣብኡ ዘሎ ሓታ እቲ ሰብ ኣብኡ ዝቕመጥ እቶም ሰራሕተኛታት ኣብኡ እንዳሰርሑ ኣብኡ እንዳሓረሱ ካብኡ እንዳበልዑ ኣብኡ ዝቕመጡ እዚ ከምዚ እዩ ነይሩ እቲ ኦሮባ ብምሉእ ኣብ እንታይ ዝበሃል ነይራ ማለት እዩ ኣብ ድኽነትን ኣብ ገለን እያ ትነብር ነይራ። እቶም ሃፋቶም ከምኣቶም ዝኣመሰለ ሃፍታም የለን፣ እቶም ድኻታት ድማ ከምኣቶም ዝኣመሰለ የለን። ግን ደኣ ኸ ነዚ ኩሉ ሃፍቲ መብዛሕቱ ናበይ ይኸይድ ነይሩ ማለት እዩ? ናብታ ቤተክርስትያን ዝኸይድ ነይሩ፣ ናብቶም ባባዋት ይኸይድ ነይሩ። ጠይብ እሳቶም ዝቋፅፅርዎ ዝነበሩ እዞም ምሳሌ ክበካ ናይዚ ዝበልኩኻ እዚ እንታይ ዝበሃል እዚ ንጉስ ኣብ ጀርመን ዝነበረ ኣይበኩምን ኣነ እንታይ ዝበሃል ቀረፅ ምስ በለ በቃ ኻላስ ነጢቐካ ኣለኹ ወይ ኣውፅኤካ ኣለኹ ሳሃብ እንታይ ዝበሃል ረጊመካ መጨረስትኡ ናብ ገሃነም ኢኻ ትኣቱ ምስ በሎ ዕጅብ ኢልዎ ንሱ ወላ ሓንቲ ዕጅብ ኣይበሎን። ተረኣየ ግን እታ ዓዲ ኩሎም ቶም ሃፋትም ከምኡ ኣብኡ ዝወዓሎ ካይውዕል ናብኣቶም ገዲፎምሉ ወፂኦም። ተረኣየ ስብሓንላ ንበይኑ ኮይኑ ሰብኣይ ማለት ንበይኑ ኮይኑ ማለት ዝሕግፉ ዘብሉ ወላ ድግፎ ብሉ እቶም ሃፋትም እቲኣቶም ሃዲሞም ወፂኦም። እዛ መሬት እዚኣ ሲ ዳርጋ ተርጊማ ማለት እዩ። ሰብኣይ ጥራይ እግሩ ጥራይ እግሩ ካብ ጀርመን ናብ ኢታሊ ከይዱ እቕረ ክብል ምእንታን እንታይ ዝበሃል ናበይኑ ድማ እቲ ዝገበሮ ዘንቢ ነቲ ባባ ኣይከፍለካን እዩ ገለታት ምስ ምባሉ እቲ ቀረፅ ናቱ ሲ ጠይብ ተረጊሙ ተነጢቑ ተቢሉ ተረኣዮ ቁልሕ ተበለስ ገና ኣብ መሬት እንከሎ ዳርጋ እንታይ ዝበሃል ኮይኑ ማለት እዩ እቲ መርገም ናቱ በፂሖ ማለት እዩ። ኩሉ ገዲፎሞ ከይዱ እቶም ሃፋትም ከይዱ እቕረ ክብል ጠይብ ተውባ ክብል ብእግሩ ካብ ጀርመኒ ናብ ኢታልያ ክኸይድ ማለት እዩ። ሰብኣይ እዚ ከይዱ በቃ ኣብ እግሪ ናይቲ እንታይ ዝበሃል ባባ ወዲቑ ስዒሙ ኣቢሎ በጃኻ ተጋግየ ገለመታት ገለመታት ኢልዎ ማለት እዩ። እዚኣቶም ሰባት እዚኣቶም እዞም ባባዋት እዚኣቶም ምእንቲ ጠቕሚ ናቶም ክብሉ ምእንቲ ናይቶም ናይታ ነፍሶም ጠቕሚ ክብሉ እንታይ ነይርዎም ማለት እዩ? ነቲ ፅልኢ ምስቲ እስላማይ ኩሉ ግዜ የብልዎ ነይሮም፣ የባራትዕዎ ነይሮም ማለት እዩ። ፈዚ ዝኣመሰለ ፅልኢ ተወረሰ። ከምዚ ብዓድና ሕጂ ኣደምሶን ንሕናሲ ምምክን ራብዓይ ሓምሻይ ወይ ድማ ሳልሳይ ራብዓይ ወለዶ ንኸውን ካብቲ ናይ ታሪክ ናትና ንሕና ኣይነበርናን። እቲ ኩሉ ግርጭት ኣብ መንጎ ኣቦሓጎታትናን ወይ ድማ ኣቦታትናን ምስቶም ክስታን እንተ ደኣ ነይሩ ኮይኑ ንበሎ ሕጂ ግን ደኣ መብዛሕትኡ ፅልኢ እዚ ሓታ እዞም ወለዶ ሕጂ ክስታናይ ስብሓንላ ኣይኣምነካኒ ኣይብለካኒ ገልመታት ክብል እንከሎ ነቲ እስላማይ ንበሎ ሕጂ ካብ ምንታይ ተበጊሱ እዩ እንድሕር ኢልካ ንስኻ ያ ንሕና ሓንቲ ሃገር ንኩላትና ተብለና ኣላ ተዓቁበና ኣላ። እዛ ሃገር እዚኣ ንዓይ ዝያዳ ካባኻ ትብፅሓኒ ይብለካ ዋላ ንዓኻ ዝያዳ ካባይ ትብፅሓካ ይብለካ ንበሎ ሕጂ እዚኣ መሬት እዚኣ ካብ ኮነ ንሕና ዓይንና ካብ ንኸፍተሉ ኣብዛ መሬት እዚኣ ደቂ እዛ መሬት እዚኣ ኮይና ረኺብናያ ነፍስና ማለት እዩ። ኣነ ምርጫ ዝሃቡኒ ኣበይ ክትስፍር ደሊኻ ዝበሃል ምርጫ ዝሃቡኒ የብለይን። ወላ ንስኻ ንምንታይ ደኣ ንፅሕና ንፃላእ ዘለና ዝወረስናዮ እንተ እስኻሲ ውዒልካሉ እዚ ፅልኢ እዚ ከምዚ እኮ እዮም ነይሮም ከምዚ እዮም ዝገብሩ ውዒልካዮ ርኢኻዮ ሰሚዕካዮ ብእዝንኻ ላ እሞ እንታይ ደኣ ኢልካ ንስኻ ነዚታት ተብሎ ዘለኻ ከምኡ ድማ በቲ ሓደ ሸነኽ ንበሎ ሕጂ ጠይብ ከመይ ጌርና ንሕና ክንነብር ንኽእል እዚ ጠይብ ሓደ ንእሽተይ ምሳሌ ነው ኣብቲ ኣብ ሕብረተሰብና ዝርከብ ገለ እንድሕር ደኣ ኮይኑ ረኣዮ ኢኻ ንስኻ ኣብ ኦሮባ ብምሉኣ ፅልኢ ናይ እስላም ጠይብ ዝወረስዎ እዞም ሰባት እዚኣቶም ካብዚ ተበጊሱ እቲ ዝዓበየ እንታይ ዝበሃል ናቶም ዝነበረ ትምኒት ዝነበረ ዝንቀሳቀስሉ ዝነበሩ ለይትን መዓልትን ዝሰርሕሉ ዝነበሩ ከመይ ጌርና ነዚ ሓይሊ ናይ እስላም እዚኣቶም ክነድክሞ ጠይብ ወእቲ ሓይሊ እቲ ተጠሪፉ ስለ ዝነበረ ኣደምሶን ብغض النظر ብዘይግድስ ጠይብ ማዕረ ከመይ እዩ ነይሩ እቲ ህላውነት ናይቶም መራሕቲ እቲኣቶም ፅፉፋት ፅሩያት ቅኑዕ ዝኾነ መገዲ ዝሓዙ ገለመታት ብዘይግድስ ጠይብ ብዘይግድስ እዚ ለኣኑ እዚ ኣብ መንጎኦምን ኣብ መንጎ ረብል ዓለሚን ስብሓን ወተዓላ እዩ። ኢማም ኣሕመድ ብን ሓንበል ሓንቲ መዓልቲ ተሓቲቶሞ ኢሎሞ ኢማም ጠይብ እንተ ደኣ ሓደ ሃገር ናይ እስላም ተቢሉ ተወሪሩ እቶም ኣስላም ኣብኡ ዘለዉ ብድድ ኢሎም ተሲኦም ምእንቲ መሬቶም ጠይብ፣ ክከላኸሉ ወይ ድማ ያኒ ክዋግኡ እዞም ሰባት እዚኣቶም ክጥርነፉ ኣለዎም። ቁሊሕ ኢሎም ተረኣዩ፣ ሓደ ካብ፣ ያኒ ክልተ ዓይነት ሰባት ረኺቦም ማለት እዩ ዝመርሖም። መን እዩ ክመርሓና? ተረኣዩ ሓደ፣ ጠይብ፣ ረጁል ሳልሕ፣ ሳልሕ፣ እዚ ሰብኣይ እዚ ቅኑዕ፣ ጻድቕ ዝኾነ፣ ቅኑዕ፣ ያኒ ብቕንዕና ተፈለጠ። ግን ደኣ ኸኒ ኣብቲ ናይ መርሕነት ሓንቲ ዝፈልጦ ነገር የብሉን፣ የብሉን ተመክሮ። ሰብ ክእክብ ኣይክእል፣ ወላ ሰብ ከብል ኣይክእል፣ የብሉን። ግን ደኣ ኸኒ ንሱ፣ ጠይብ፣ ሳልሕ፣ ረጁል ሳልሕ። እዚ እቲ ዝበለጸን ዝያዳ ካብ ልዕሊ ኩሉ ጻድቕ ንብሎ። በቲ ሓደ ሸነኽ ድማ ሓደ፣ ያኒ፣ በልጠጂ፣ ያኒ ዕዋላ ገለመታት። ግን ደኣ ኸኒ እዚ ሰብ እዚ ዘለዎ ተመክሮ ናይ መርሕነትን ገለመታት ሲ፣ ጠይብ፣ ያኒ ንዑ ዘርክብ የለን። ንሕና ሲ መኖም ንመርጽ? ንመን እዩ ዝብልዎ ዘሎ? ንኢማም ኣሕመድ ብን ሓንበል። ፈኢማም ኣሕመድ ብን ሓንበል ኢልዎም፣ ጠይብ፣ ላ፣ ነቲ ተመክሮ ብዛዕባ ናይ መርሕነትን ብዛዕባ ናይ፣ ያኒ ሰብ ምምሕድዳር፣ መርሕነት ተመክሮ ዘሎ ንዑ ትመርጹ ኢሎም። እሞ እዚ ደኣ፣ ያኒ ሕማቕ ጠባያት ኣሎ ኢልዎም። እቲ ጠባያቱ ንዑ ዝጎድኦ እምበረይ፣ እቲ ናቱ ተመክሮ ብዛዕባ ናይ መርሕነትን ብዛዕባ ናይ፣ ያኒ፣ ሰብ ምምሕድዳር ገለ፣ እዚ ንዓኻትኩም እዩ። እቲ ቀዳማይ ግን እቲ ጻድቕ ብምዃኑ፣ እቲ ጽድቃን ናቱ ንዑ ይጠቕሞ። ግን እቲ ድኽመት ናቱ ተመክሮ ዘይምህላው፣ እዚ ንዓኻትኩም ክጎድኣኩም እዩ። ፈኢልዎም፣ ላ፣ ንስኻትኩም ያኒ تجاهدوا مع الرجل الفاجر። ጠይብ፣ ወላ ምስቲ ፋጅር ዝኾነ፣ ምስቲ እንታይ ዝበሃል ዝኾነ፣ ምስኡ፣ እዚ ደኣ ምረጹ። ፈእዞም መራሕቲ ናይ እስላም ኣብዚ እዋን እዚ ዝነበሩ፣ ምክን ኣብቲ ናይ ታሪኽ ንስኻ ትርኢ ክንደይ እንታይ ዝበሃል ነይርዎም፣ ያኒ ዙልም ነይርዎም፣ ክንደይ እንታይ ዝበሃል ዓመፅ፣ ዕሙፅ ገለመታት ነይሮም ይኾኑ ንበሎ። እዚ ኣብ መንጎኦምን ኣብ መንጎ ረብል ዓለሚን ስብሓነ ወተዓላ። እቶም ተዓመፁ ወይ ድማ ዝዓመፅዎም ሰባት እዚኣቶም የውም ኣልቅያማ ኣለና፣ ያኒ ቤት፣ ያኒ እዋን ናይ ሕጊ ዝቆመሉ ፍርዲ ዝካየደሉ ኣብ ቅድሚ ረብል ዓለሚን ስብሓነ ወተዓላ እዞም ሰባት እዚኣቶም ነዚኣቶም ከሲሶም የብሎም፣ ሓቆም መሰሎምን ወስዱ። ግን ደኣ ኸኒ ኣብ መሬት እንከለዉ ንእስላም ብምሉኦም ዝጥርንፉ ዝነበሩ እቶም፣ ያኒ፣ መራሕቲ ኣብቲ እዋን እቲ ኸሊፋ ዝበሃል ወይ ሱልጣን ኢሉ፣ ያኒ፣ ዝጽዋዕ ዝነበረ፣ እዚኣቶም ሰባት እዚኣቶም እቲ ዝገብርዎ ዝነበሩ ብዛዕባ ናይ ምምሕድዳር ናይ እስላም ብምልኦም፣ እቲ መሬት ናይ እስላም ብምልኦም፣ እስኻ ረኣዮ ካበይ ክሳብ ኣበይ፣ ያኒ፣ ነይሩ ማለት እዩ። ኩሉ፣ ጠይብ፣ ገፊሕ ዝኾነ ሲ ነዚ ቀሊል ኣይኮነን። ፈዚኣቶም ሰባት እዚኣቶም ንእስላም ብምልኦም ጠርኒፎሞም ዝነበሩ፣ ጠይብ፣ እዚ ዓብዪ ኸይሪ ነይሩ። እዛ ነገር እዚኣ ከፍሽልዋ፣ እዛ ነገር እዚኣ ከባላሽዋ፣ ጠይብ፣ ክንደይ እዮም ዝጽዕሩ ነይሮም ማለት እዩ፣ እዞም ሰባት እዚኣቶም ማለት እዩ። ብኸምኡ እዩ ከምቲ ኩሉ ግዜ ዝበሃል ኣደምሶን፣ እዚኣ ይሆ ለጡላ ነይሮም። ጠይብ፣ ፈርቅ ተሱድ፣ ንስኻ ክትመርሕ እንደ ደኣ ደሊኻ፣ ትቋጸጸር እንድሕር ደኣ ደሊኻ ሓደ ዓይነት ናይ ህዝቢ፣ ናይ ግድን ንስኻ ክትፈላልዮም ኣለካ፣ ብውሽጢ ክተባእሶም ኣለካ። እንተ ደኣ እዚኣቶም ሰባት እዚኣቶም ዘይተሰማምዑ፣ ንስኻ ብቐሊል ክትገዝኦም ትኽእል ኢኻ። ከምኡውን በዚኣ ተጀሚራ እቲ ናይ እታ መጨረስታ ኺላፋ 1924 ዝፈረሰት ወይ ድማ ዘውደቕዋ ሲ፣ ጠይብ፣ ብኸምዚታት ዝኣመሰለ ኣብ መበገሲ 20ታት ጀሚሩ። ሕጂ ምናልባት ሲ በቲ ውሽጣዊ ጉዳዮም፣ እቲ ቀንዲ ዝነበረ፣ ብፍላይ ድማ ዋላ ኣብዚ ናይ በዓል ስፔን እውን፣ ኣብ ውሽጢ ፈሳድ ከም ዝነበረ ግለጽ ማለት እዩ። ስለዚ ካብቲ ውሽጣ እዩ እቲ ጸገም ስለ ዝተረኸበ ማለት እዩ። ባረከላ ፊክ ሸኽ ኣቡ ሓኒፋ። እታ ግዜ ከይዳ ተወዲኣ። ምናልባት ንሕና እውን ይቕሬታ ንገብር ንሰማዕትና ቁሩብ ድንጊልና ጀሚርና ሎም መዓልቲ። እንሻኣላህ ክንቅጽላ ኢና ዝመጽእ ዘሎ። ስለዚ በዚኣ ወዲእና ኣለና ማለት እዩ። ሽኩረን ኣቡ ሓኒፋ፣ ጀዛከላ ኸይረን። ከምኡውን ክቡራት ተኸታተልቲ ነዚ ናይ ሎም መዓልቲ መደብና ትከታተልዎ ዘለኹም፣ እንሻኣላህ ኣብ ቀጻላይ እውን ልክዕ ኣብ ሻሙናይ ክፋል ክንመጽእ ኢና ማለት እዩ። ክሳብ ሽዑ ግን ደሓን ኩኑ። ኣሰላሙ ዓለይኩም ወራህመቱላሂ ወበረካቱ።